ፍሉይ ልኡኽ ሃገረ ስዊዘርላንድ ኣብ ቀርኒ ኣፍሪቃ ኣብ ኤርትራ ዝገብሮ ዘሎ ምብጻሕ ቀጺሉ። ኣብዚ ቀረባ መዓልታት ናብ ኣስመራ ዝኣተወ ኣምባሳደር ሲልቬይን ኤስተር ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ዝርከቦም ላዕለዎት ሰበ ስልጣን ኤርትራ ብምርኻብ ድማ ተዘራሪቡ ኣሎ። ምብጻሕ ናይቲ ፍሉይ ልኡኽ ሃገሩ ምስ ኤርትራውያን ስደተኛታት ብዝተሓሓዝ ንኤርትራ እትህቦ ዝነበረት ደገፍ ደው ክተብሎ ድሕሪ ምውሳና እዩ ዝካየድ ዘሎ። ስዊዘርላንድ እቶም ብዝተፈላለየ መንገዲ ናብታ ሃገር ብምእታው ሕቶ ዕቑባ ኣቕሪቦም ዝተነጽጉ ኤርትራውያን ናብ ሃገሮም ንኽምለሱ ኤርትራ ክትቅበሎም ፍቓደኛ ብዘይምዃና እያ ልምዓታዊ ሓገዝ ከተቋርጽ ተገዲዳ ዘላ። ዝሓለፈ ሰነ 2024 ስዊዘርላንድ ምስ ኤርትራ ኣብዚ ጉዳይ ንምዝርራብ ሓደ ልኡኽ ናብቲ ዞባ ክትልእኽ ምዃና ኣፍሊጣ ምንባራ ይዝከር። እዚ ሕጂ ናብ ኤርትራ ዝበጽሕ ዘሎ ዝሓለፈ ሰሙን ድማ ናብ ኤርትራን ሱዳንን ዝበጽሐ ፍሉይ ልኡኽ ስዊዘርላንድ ኣብ ቀርኒ ኣፍሪቃ ብትዊተር ኣብ ዘውጽኦ ሓበሬታ ምስ ሰበ ስልጣን ኤርትራ ኣብ ዝገበሮ ርክብ ብዛዕባ ጉዳይ ኤርትራውያን ስደተኛታት ምዝርራቡ ኣይጠቐሰን። ብዛዕባ ዞባዊ ምዕባለታት ምስ ሚኒስተር ጉዳያት ወጻኢ ኤርትራ ርእይቶታት ምልውዋጥ ክብሪ ይስምዓኒ። ኤርትራ ኣብ ቀርኒ ኣፍሪቃ ዓንዲ ምርግጋእ ኮይና ኣላ ክብል ድማ እቲ ናይ ስዊዘርላንድ ልኡኽ ጽሒፉ ኣሎ። ብወገን ኤርትራ ግን ብዛዕባ ምብጻሕ ናይዚ ፍሉይ ልኡኽ ይኹን ምስ ሰብ መዚ እታ ሃገር ዝገበሮ ርክባት ዝወጸ ሓበሬታ የለን። ኣምባሳደር ኣስቴር ምስ ሚኒስተር ዜና ኤርትራ የማነ ገብረመስቀል ከም ዝተራኸበ እውን ሓቢሩ እዩ። እቲ ክፉትን ዓሚቕን ልዝብ ዝበሎ ብዛዕባ ዞባዊ ብድሆታት ሓሳብ ክንለዋወጥ ኣፍቂድልና እውን ኢልዎ። እቲ ፍሉይ ልኡኽ ናይ ስዊዘርላንድ ኣብ ጽሑፉ ቀጺሉ ብዘለዋ ስትራቴጂካዊ ኣቀማምጣን ናጻ ፖሊስን ኤርትራ ኣብ ቀርኒ ኣፍሪቃ ቀንዲ ተዋሳኢት ኮይና ኣላ ክብል እዩ ጽሒፉ። ጉዳይ ስደተኛታት ኣብ መንጎ ክልቲአን ሃገራት ንዝጸንሐ ዲፕሎማስያዊ ዝምድና ክሓላልኾ ምጽንሑ ይፍለጥ። ኣብ 2024 ጸሓፊት ጉዳያት ወጻኢ ስደተኛታት ክሪስቲን ሽራነር በርግነር ኣብ ዝሃበቶ መግለጺ ኤርትራ ንዝተነጽጉ ዜጋታታ ንምቕባል ድልውነት እንተ ኣርእያ ጥራይ እዩ ኣብ መንጎ ክልቲአን ሃገራት ዝርርብ ክግበር ዝኽእል ኢላ ነይራ። እቲ ኣብ ርእሰ ከተማ ኣስመራ ዝርከብ ስዊዘርላንዳዊ ዲፕሎማት ምስ ኣብታ ሃገር ዘለዉ ገለ ወከልቲ ሃገራት ወጻኢ እውን ከም ዝተራኸበ ሓቢሩ ኣሎ። ሓደ ካብቲ ምስ ሰበ ስልጣን እቲ ዞባ ዝተዘራረበሉ ጉዳይ ግጭት ሱዳን ምዃኑ እውን ኣብ ዘውጽኦ ሓበሬታ ጠቒሱ ኣሎ። ናብ ዓዲ እንግሊዝ ንምስጋር ኣብ ፈረንሳ ካሊ ዝጸንሐ ኤርትራዊ ስደተኛ ኣሰንባድን ኣሰቃቕን ብዝኾነ ኣገባብ ህይወቱ ከም ዝሰኣነ ተገሊጹ። እዚ ብልክዕ ዕድሚኡ ዘይተገልጸ ግን ከኣ ኤርትራዊ መንእሰይ ብዝብል ኣብ ማዕከናት ዜና ፈረንሳ ተጠቒሱ ዘሎ ህይወቱ ስኢኑ ዝርከብ ኤርትራዊ ናብ ዓዲ እንግሊዝ ንምስጋር ኣብ ካሊ ድሕሪ ምጽናሕ ብዕለት 4 ናይዚ ወርሒ ኣብ ሰሜናዊ ምዕራብ ፈረንሳ ኣብ ዝርከብ ናይ መካይን ጽርግያ ህይወቱ ስኢኑ ከም ዝተረኽበ ብወገን ማዕከናት ዜና ፈረንሳ ተዘርጊሑ ኣሎ። ኣብቲ ተዘርጊሑ ዘሎ ዜና ሰዓት 5:15 ናይ ድሕሪ ቀትሪ ሓንቲ ዓባይ መኪና ዝመርሕ ዝነበረ ፖርቱጋላዊ መራሒ መኪና ኣብቲ A16 ዝበሃል ዓብዪ ጽርግያ መኪንኡ እንዳመርሐ እንከሎ ብሃንደበት ኣብቲ ጽርግያ እቲ ወዲቑ ዝነበረ ኤርትራዊ መንእሰይ ከም ዝረኣየን ንሰበ ስልጣን ሓቢሩ ድማ ሰበ ስልጣን መጺኦም ነቲ ሬሳ ናይቲ ኤርትራዊ መንእሰይ ከም ዘለዓልዎን ብዛዕባ ኣማውትኡ ብዝምልከት ድማ ምርመራ ተጀሚሩ ምህላውን ተገሊጹ። እዚ ኤርትራዊ መንእሰይ ብኸመይ እዩ ህይወቱ ስኢኑ ክሳብ ሕጂ ብልክዕ ዘይተገልጸ ዘሎ ኮይኑ ዝተፈላለያ ማዕከናት ዜና ፈረንሳ ድማ ተጋራጫዊ ዝኾነ ዜናታት እየን ዝህባ ዘለዋ። ፍራንስ ኢንፎ እትበሃል ማዕከን ንኣብነት እቲ ኤርትራዊ መንእሰይ ናብ ዓዲ እንግሊዝ ንምስጋር ብዝሒ ስደተኛታት ነጢሮም ዝስቀልወን ዓበይቲ መካይን ክስቀል ክብል ብመኪና ተሃሪሙ እዩ ህይወቱ ስኢኑ ክትብል እንከላ ፍራንስ ቤሎ ከምኡ ድማ ላ ፊጋሮ ዝበሃላ ክልተ ካልኦት ማዕከናት ድማ ኣብቲ ጽርግያ ብዓባይ መኪና እዩ ተሃሪሙ እየን ኢለን። ካሊእ RTBF እትበሃል ማዕከን ብወገና እቲ ኤርትራዊ መንእሰይ ኣብታ ተሓቢእላ ዝነበረ መኪና መራሒ መኪና መኪንኡ ምቁጽጻር ምስ ሰኣነ ድሕሪ ዘጋጠመ ምጥውዋይ እቲ ጽዕነት ኣብ ርእሲኡ ወዲቑ ህይወቱ ከም ዝሰኣነ እያ ገሊጻ እትርከብ። ይኹን እምበር ብፖሊስ ፈረንሳ ብልክዕ እንታይ ኮይኑ ህይወቱ ስኢኑ ብዝምልከት ክሳብ ሕጂ ዝርዝር ሓበሬታ ዘይወጸ ዘሎ ኮይኑ ንኣማውትኡ ዝምልከት ድማ መርመራ ይግበር ኣሎ። እዚ ሕጂ ህይወቱ ስኢኑ ዘሎ ኤርትራዊ መንእሰይ ከኣ ኣብዛ ዓመት እዚኣ ጥራይ ራብዓይ ኣብታ ስደተኛታት ናብ ዓዲ እንግሊዝ ንምስጋር ዝተኣኻኸቡላ ካሊስ ዝበሃል ዞባ ህይወቱ ዝሰኣነ ስደተኛ ኮይኑ ኣሎ። ኣብ ሱዳን ኣብ ዝካየድ ዘሎ ኲናት ብፍላይ ድማ ኣብ ርእሰ ከተማ ሱዳን ካርቱም ሰራዊት ሱዳን ንሓይልታት ቅልጡፍ ደገፍ ደፊኡ ቦታታት ይሕዝ ኣብ ዘለወሉ እዋን መራሒ ናይ ሓደ ኣብ ጎኒ ሰራዊት ሱዳን ዝዋጋእ ዘሎ ሓይልታት ዝኾነ ኣቡ ዜድ ሂብዎ ኣብ ዘሎ መግለጺ ሓይልታት ቅልጡፍ ደገፍ ካብ ካርቱም ንኽወጹ 12 ሰዓታት ከም ዘለዎም እንተዘይኮይኑ ግን ኩሉ መውጽኢ ካርቱም ሰራዊት ሱዳን ክቆጻጸሮ ስለ ዝኾነ ካልኣይ እብረ መጥቃዕቲ እውን ስለ ዝጅምር ሓይልታት ቅልጡፍ ደገፍ እንተወጺኦም ዝምከሩ ዘለዉ ክብል መግለጺ ሂቡ። እቲ ናይ ሓደ ብራጊድ ቢን ማሊክ ዝበሃሉ ኣብ ጎኒ ሰራዊት ሱዳን ዝዋግኡ ዘለዉ ሓይልታት ላዕለዋይ መራሒ ዝኾነ ኣልምስባሕ ኣቡ ዘይድ ኣብቲ ሂብዎ ዘሎ መግለጺ ገስጋስ ሰራዊት ሱዳን ኣብ ካርቱምን ኣብተን ኣብ ጎኒ ካርቱም ዘለዋ ኣገደስቲ ዝኾና ኦምዱርማንን ባሕርን ይቕጽል ከም ዘሎ፣ ሓይልታት ቅልጡፍ ደገፍ ከኣ እቲ እንኮ ዘለዎ ምርጫ በቲ ተሪፉ ዘሎ መውጽኢታት ካብ ካርቱም ክወጹ እንተዘይኮይኑ ግን ኣብ ውሽጢ 12 ሰዓታት ኩሉ መውጽእን መእተውን ካርቱም ኣብ ትሕቲ ቁጽጽር ሰራዊት ሱዳን ክኣቱ ስለ ዝኾነ፣ ሓይልታት ቅልጡፍ ደገፍ በቲ ዝግበር ናይ ውሽጢ ከተማ ሓያል መጥቃዕቲ ክድምሰሱ እዮም ክብል ሓበሬታ ሂቡ። ሰራዊት ሱዳን ኣብ ውሽጢ ካርቱም ዝገብርዎ ዘለዉ መጥቃዕትታት ይሕይልዎ ዘለዉ ኮይኖም፣ ኣብ ዝሓለፈ ቀረባ መዓልታት ኣብ ባሕሪ ኦምዱርማንን ካርቱምን ሰፊሕ ከባቢታት ድሕሪ ምቁጽጻሮም፣ ንኻልኣይ እብረ መጥቃዕቲ ምድላዋት ይገብሩ ምህላዎም እዩ ክግለጽ ጸኒሑ። እዚ ኣብ ጎኒ ሰራዊት ሱዳን ዝዋጋእ ኣልምስባሕ ኣቡ ዘይድ ዝበሃል መራሒ በራጊድ ቢን ማሊክ ከኣ፣ እቲ ዘሎ ገስጋስ ቀጺሉ ከም ዘሎን ሓይልታት ቅልጡፍ ደገፍ ሙሉእ ብሙሉእ ምስዓሮም ኣብ ካርቱም ከም ዘይተርፍን ብምግላጽ እዩ ኣብ ውሽጢ 12 ሰዓታት ካብ ካርቱም ክወጹ ኣለዎም ብምባል ዕድል ክህብ ተሰሚዑ ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንህዝቢ ክልል ትግራይን ልሂቃንን ብዝብል ዘሕለፎ መልእኽቲ ንህዝቢ ናብ ሻቕሎት ዘእተወ እዩ ክትብል ሓላፊት ቤት ጽሕፈት ህወሓት ፈትለወርቅ ገብረእግዚኣብሄር ሓቢራ። ፈትለወርቅ መበል 50 ዓመት ምስረታ ህወሓት ከመይ ከም ዝኽበር ብዝምልከት ንማዕከናት ዜና ኣብ ዝሃበቶ መግለጺ፣ እቲ ቀዳማይ ሚኒስተር ንህዝቢ ክልል ትግራይ ከም ደላይ ኲናት ዘምስል ዘቕረቦ እውን ተቐባልነት የብሉን እውን ኢላ። እዚ ከምዚ ኢሉ እንከሎ ድማ ንመበል 50 ዓመት ምስረታ ህወሓት ንምጽንባል ክልተ ወገናት ህወሓት ነናቶም ኮሚተ ኣቒሞም ምድላዋት ይገብሩ ከም ዘለዉ ይሕበር ኣሎ። ኣብ ሕቡራት መንግስታት ኣሜሪካ ኣብ ሲያትል ኣብ መሬት ዝነበራ ነፈርቲ መጠናዊ ምግጫው ከም ዘጋጠመን ተገሊጹ። በዓል መዚ ኣቪዬሽን ኣሜሪካ ከም ዝሓበሮ፣ ንብረት መንገዲ ኣየር ጃፓን ዝኾነት ናይ ህዝቢ ነፋሪት ብመንገብገባ ገይራ ንካልእ ንምብራር እትቀራረብ ዝነበረት ንብረት መንገዲ ኣየር ደልታ ከም ዝሃረመት ክገልጽ እንከሎ፣ እቲ ክስተት ከኣ ኣብ መዕርፎ ነፈርቲ ሲያትል ከም ዘጋጠመ፣ ኣብታ ተሃራሚት ነፋሪት ደልታ 142 ተጓዓዝቲ እኳ እንተነበሩ፣ ካብ ክልቲኡ ወገን ዝተጎድአ ሰብ ከም ዘየለ ሓቢሩ ኣሎ። እታ ንብረት መንገዲ ኣየር ዝኾነት ነፋሪት ካብ ቶክዮ ዝነቐለት ክትከውን እንከላ፣ እታ ንምንቃል ትዳሎ ዝነበረት ነፋሪት ድማ ነቲ ዝነበረ በረድ ድሕሪ ምምካኽ ንሜክሲኮ ንምብራር ትቀራረብ ዝነበረት እያ። ኣብ ኣሜሪካ ኣብዚ ዝሓለፈ ቀረባ መዓልታት ተደጋጋሚ ሓደጋ ነፋሪት ኣጋጢሙ ዝነበረ ኮይኑ፣ እዚ ሕጂ ኣጋጢሙ ዘሎ ፍጻመ ከኣ ድሕሪቲ 67 ሰባት ህይወቶም ዝሰኣኑሉ ዝሓለፈ ሰሙን ዘጋጠመ ምግጫው ክልተ ነፈርቲ ኣብ መዕርፎ ነፈርቲ ዋሽንግቶን ዲሲ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።